ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና እትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ብእነቕርበልኩም ዘለና ዝተፈላለዩ ትሕዝቶታት ዝሓዘሉ መደባት ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ንሎሚ እምበኣር ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ሓምሻይ ክፋል ልብወለዳዊት ዛንታ ንብዓት ጥልመታ ሒዝናልኩም ኢና ቀሪብና ዘለና። ኣብ ዝሓለፈ ራብዓይ ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ፣ ሰምሃር ካብ ኮሌጅ ዓዲ ቀይሕ ኣብ ዝመጸትሉ ምስ መርሃዊ ኣፍቃሪኣ ከም ዝተራኸበትን ዝኽሪ ናይ ሌሊኦም ምኽንያት ብምግባር ድማ ጽቡቕ ግዜ ከም ዘሕለፉን፣ ብኻልእ ወገን ሰሊሆም ድሕሪ ምስ ቤንሁር ዝነበራ ዝምድና ናብ ንቡር ምምላሱ ክራኸቡ ከም ዝተቓጸሩን፣ እንተኾነ ግን ቤንሁር ኣብቲ ዝተቓጸርዎ ግዜ ከም ዘይመጻን ኢና ተኸታቲልና ኔርና። ሓምሻይ ክፋል ልብወለዳዊት ዛንታ ንብዓት ጥልመታ ንከታተል። ኣብ ልዕሊ ናይ ኣሰራርሓ ሜላ ዝኣተወ ዓሚል፣ እታ ዝነኣሰት ካልሲ ከይገዝአ ዘየውጽእ ፍሕሹው ኣቀባብላን ትሕትናን፣ ነቲ ቻይናውያን ፍሽኽታ ዘይብልካ እንተኾይኑ ድኳን ኣይትኽፈት ዝብል ኣብ ንጥፈት ንግዲ ከም ማግኔት ኣዝዩ ኣገዳሲ ስሕበት ዓማዊል ዝኾነ ፍሽኽታ ምስ ተጠቕመትሉ እያ። ከመይ ውዒልኪ ኮርዒዳ ጓለይ? ዋና እቲ ትካል ኣቶ ረዳ ነቲ ተገፍቲኑ ዝነበረ ሓደ ማዕጾ ደፊኦም ኣተዉ። ኣብ ምጽራይ ተጸሚዳ ዝነበረት ሰሌሆም ሙሉእ ኣድህቦኣ ኣብ ስራሕ ብምንባሩ ክሳብ ከመይ ውዒልኪ ዝብልዋ ኣየስተብሃለትሎምን። ከመይ ውዒልካ ባባ ረዳ? ዓማ ኣብቲ ሰዓት ክመጽእ ትጽበዮ ኣይነበረትን። እግዚኣብሄር ይመስገን ሰሌሆም ጓለይ። ከተዕርፍሉ ዝግባእ ግዜ ደይኮነን ደኣ ኣብ ስራሕ ተጸሚድኪ? ኣቦታዊ ሓልዮት ከም ወትሩ ምስ ሃብዋ እዮም። ከም ሰራሕተኛ ተቖጺራ ስራሕ ካብ ትጅምር፣ ሰሌሆም እቲ ትካል ብዙሕ ዓማዊል ከጥሪ ክኢሉ ምንባሩ ዝግንዘብዎ እዩ። ሓያል ፍሽኽታኣ ንውልቀ መላኺ ከንበርክኽ ዝኽእል ሓይሊ ኣለዎ ኢሎም እዮም ዝኣምኑ። እወ፣ ሓቅኻ ኢኻ ባባ። እንተኾነ እዘን ሓደስቲ ትማሊ ዝኣተዋ ክዳውንቲ ክሰራርዕ እንድየ ከይተረድኣኒ ግዜ ተዓዚሩ። ልቢ ኣረስሪሱ የዒንቲ ረኣይኡ ዝመልሕ ፍሽኽታ እናለገሰት ኢዳ ንሰላምታ ሰደደት። ዓማኣ ኣቦ መሓዛኣ ጥራይ ዘይኮነ፣ ካብ ዝወደቐትሉ ዓዘቕቲ መዝሒቑ ዘውጽእ መልኣኽ ኮይኖም እዮም ዝስምዕዋ። ቤንሁር ምስ ደንጎያ ዝኣተወቶ ስራሕ ምትዕርራይ ጽቡቕ ኣጋጣሚ ኮይኑ፣ ኣቶ ረዳእ ክዕዘብዎ ምኽኣሎም ዝተነብረላ እምነት ብዓጸፋ ትዋጽኦ ምንባራ ምስክር ክኾና ከም ዝኽእል ኣብ ግምት ኣእተወቶ። በዚኣ ኮፍ በል ባባ። ሴዳ ስሒባ ኮፍ ክብሉ ቦታ ኣጣጥሐትሎም። ኣይፋሉን እዛ ጓለይ፣ ኪድ ደኣ በልኒ። ንእግረ መንገደይ ዶክመንት ዝሓዘ ፋይል ክማልኦ ኢለ እየ ኣላጊሰ። እሞ ከመይ ረኺብክዮ እዚ ክዳውንቲ? ምስ ዘሎ ዕዳጋ ዓማዊል ይጠልብዎ ዶ ትብሊ? ንገለገለ ካብቲ ድሮ ኣብ መርኣዪ ቦትኡ ሒዙ ዝነበረ ክዳን ብኢዶም እናዳህሰሱ ኣድህቦኦም ናብኣ ገበሩ። እወ ባባ፣ ኣዝዩ ብሉጽ ክዳውንቲ እዩ። ቱርካውያን ብሉጽ ክዳውንቲ እናቕረቡ ዕዳጋታት ዓለም ብሒቶሞ እዮም ዘለዉ። ዓማዊልና ክሕጎሱ ድማ ተስፋ እገብር። ዝበዝሐ ኣብ ዕዳጋታት ዝነበረ ክዳውንቲ ካብ ቱርክን ድበይን ይመጽእ ከም ዝነበረ ኣፍልጦ ከም ዝነበራ ብምሉእ ርእሰ ተኣማንነት ገጻ ብምልኣት ሓጎስ ሸፈነቶ። በሊ ደስ ዝብለኪ፣ ንጽባቐኺ ድምቀት ዝውስኸሉ መሪጽኪ ተኸደኒ ኢኺ እዛ ጓለይ። ኣብኡ እንከለኺ ድማ ተወዓውዕዮ፣ ኣይመስለክን? ስሩዕ ሰውነታ ዝኣተዎ ክዳን ገጥ ኣቢሉ ዝሕዝ ምዃኑ ጽቡቕ ኣስተውዒሎም ነበሩ። ብጻዕዳ ሕብሪ ጸጉሪ ተሸፊኑ ዝነበረ ገጾም እናደረዙ ዕግበቶም ዝገልጽ ህያብ ለገሱላ። ወትሩ ጌሾም ኣብ ዝምለስሉ ዝተፈላለየ ህያባት ማዕረ ጓሎም እዮም ዝማልኡላ። እቲ መጺኡ ዝነበረ ሓደስቲ ክዳውንቲ ባዕሎም ስለ ዘይጠዓሞም ብመንገዲ ኣብ ንግዲ መዳርግቶም ዝኾነ ዓርኮም እዮም ኣማሊኦሞ ነይሮም። ኣንታ ባባ፣ እሞ በዚሑ እንዶ፣ መኽሰብካ ደኣ ኣበይ እንድዩ ዝጠፍእ ዘሎ? ርእሳ ደፊኣ ብስክፍታ ተጎብአት። ኣጆኺ እዛ ጓለይ፣ ብስራሕኪ ደኣ ካልእ እንድዩ ዝግብኣኪ። ጥራይ ንስኺ ኣይትሕመቒ። ከምዛ ዘለኽያ መኣዝንኪ ከይሰሓትኪ ኣብ ዝለዓለ ክትበጽሒ እዩ ድሌተይ። ኣባኺ ዝጠፍአ ድማ ጥፋእ ኣይኮነን፣ መኽሰብ እዩ ንዓይ። ናብ ውሽጢ ካሳ ሓሊፎም፣ ካብታ ብዘይክኦም ካልእ ዘይከፍታ ተሰሓቢ ብጽፉፍ ኣገባብ ተዓቒቡ ዝነበረ ፋይል ኣውጺኦም ሓዝዎ። ኣዴኺኸ ጥዕና ይረኽባ ዶ ኣለዋ? ሓላፍነት ኣዲኣ ተሰኪማ፣ ኣብ ንኡስ ዕድሚኣ ትምህርቲ ጠንጢና ትሰርሕ ከም ዝነበረት ጽቡቕ ገይሮም ይፈልጡ እዮም። ወትሩ ድማ ብዛዕባ ትምህርታ ትቕጽለሉ መንገዲ ኣብ ምሕሳብ ምስ ተጸምዱ እዮም። ኣምላኽ ይመስገን፣ ሕጅስ ደሓን ኣላ ባባ ረዳእ። ተገዲሶም ምሕታቶም ኣብ ልዕሊ ሰብ ዘለዎም ልዑል ክብሪ ደስ በላ። ሰሊሆም ጓለይ፣ ኣብ ልዕሊ ሰብ ክብሪ እንተ ደኣ ሃሊካ፣ እንጌራኻ ሰፊሕ፣ ማእገርካ ረዚን ኮይኑ እዩ ዝነብር። ዝበለቶ ዘረባ ወላዲታ ብልጭ በላ። ጽቡቕ። ኣምላኽ ጽቡቕኪ የርእያ። በሊ ምሕረት የውርደልኪ ሎምኺ ድማ በልለይ ኢኺ። ኣሜን። ሕራይ ባባ ረዳእ ክብለልካ እየ። ኣቶ ረዳእ ዘምጽኦም ገይሮም ነታ ብዋጋ ኣዝያ ክብርቲ ወርቃዊት ሴኮ ሰዓቶም ተመልከቱ። እዋን ተዕርፈሉን ትምስሓሉን ኣብ ስራሕ እንከላ ከም ዝተዓዝረ ስለ ዝመዘኑ፣ ሰሊሆም ጓለይ፣ ስራሕ ከብድኻ ከይመላእካ ኣይጽቡቕን እዩ። ካብዚ ብጥቓና ዘሎ እንዳ ሻሂ ደስ ዝብለካ ኣዚዝኪ ተመስሒ። ዓጻጺኺ ዋላ ኣብዚ ውሽጢ ቁሩብ ቀም ኣብሊ ኢኺ። ኣይትሕመቒ እዛ ጓለይ። ብምባል 100 ናቕፋ ገዲፎምላ ተብተብ እናበሉ ወጹ። ቤንሁር ክመጽእ እናበለ ሃንደበት ኣጋይሽ ተኣንገድቲ ስለ ዝመጽዎ፣ ንዕኦም ከሳሲ ግዜ ልዕሊ ፍጥነት ድምጺ ንፋስ ተሓንቢቡ ተዓዝረ። ኣብቲ ስራሕ ተሓጋጋዚቱ ሃንደበት ኣብ ኣፉን ዕርበቱን መገሻ ከም ዘለዋ ነጊራ፣ ሽዓ መዓልቲ ስለ ዘይኣተወት፣ ነቲ ብሕቡእ ዘከናውኖ ስራሕ ገዲፉ ክኸይድ ድማ እንጀርኡ ከም ምድፋእ ስለ ዝሓሰቦ፣ ሰሊሆም ብትጽቢት እናተቐጽዐት ክትጽበዮ መረጸ። ልዕሊ ትጽቢቱ ዝኸደ ዕምቆት ፍቕራ ከም መፈንጠራ ጸሚዱ ክሕዞ ምኽኣሉ፣ ሕቡእ ምስጢሩ ክበርሃሉ ኣይከኣለን። እናበኸየት፣ ሓደ ከም ሓሙስ እተፍቅሮ ንሱ ጥራይ ምዃኑ ነጊራ ካብ እትተዓረቖ ሰሙን ሓሊፉ ነበረ። ተንበርኪኻ ስለ ዝለመነቶ፣ ፍናኑ ሰማይ ሰንጢቑ ከም ዝወርድ በርቂ ክቕበሎ እምበር፣ ዝጻረር መልሲ ሂቡ ካብኡ ክትርሕቕ ንሱ እንተኾነ እውን ዓቕሚ ነበሮን። እቶም ዝመጽዎ ጽምዲ ወድን ጓልን ዓማዊሉ፣ ምስ ሽሻ ሓዊሶም ዝግምጥልዎ ዝነበሩ ጅን ናብ ርእሶም ደይቡ፣ ንስጋዊ ርክብ ብህሩፍሩፎት ክጥምትዎ ሓድሕድ ምትንኻፍ ሰማይ ኣዕረጎ። ስሚዕካ ቤን፣ ፍቕራዊ ስራሕ ስለ ዘለና ገዛ እንተኸፈትካልና ከመይ ይመስለካ? እቲ ወዲ ነታ ኣብ ጎኑ ተሸጒጣ ዝነበረት ኣፍቃሪቱ ገጻ እናዳህሰሰ ሕቶ ወርወረ። እዚ ደኣ እንታይ ሕቶ ደሊኻሉ ሰሓበይ? ንመን ከገልግል ድየ እዛ ትካል ኣብ ኣፍ ሓርገጽ ኮይነ ዘካይዳ ዘለኹ? ግን ሕጊ እዛ ገዛ ትፈልጦ ኢኻ። ቀትሪ ስለ ዝኾነ ዋጋ ዳብል ክትድፍዕ ኢኻ። ካልእ ማዕጾ ተዃሕኲሑ መን ዝብል ግብረ መልሲ ክህሉ የብሉን። ክሳብ ከይኳሕኩሐት ባዕላ እትኸፍት መፍትሒ ትመጸኩም። ምስ ወዳእኩም ድማ ሚስኮል ክትገብሩለይ ትኽእሉ ኢኹም። ገጹ ኣብሪሁ መለሰሉ። እታ ዘመሓደራ ግብሪ መንግስቲ ዘይከፍለላ ብትካል ዝጽውዓ ዘይሕጋዊት መሐከሊት መንእሰያት ዝኾነት ወጊሓ ክሳብ እትዓርብ ሽሻ፣ ኣልኮላዊ መስተ፣ ቡንን ካልእ ኣጸያፊ ተግባራት እተአንግድ ሰግሬቶ ተራ መንበሪ ኣባይቲ ብምንባሩ ኣብ ዓይኒ ተጻባእቲ ከይኣቱ ኣካይድኡ ኣዝዩ ጥንቃቐ ዝመልኦ እዩ። ንእሽተይ ጌጋ ኣብ መዓሙቕ ጸገም ክትከቶ ዘለዋ ተኽእሎ ልዑል ብምዃኑ፣ ነቶም ኣጋይሽ ዘድልዮም ኩሉ ቀራሪብሎም ንግዳም ወጸ። እታ ብትጽቢት እናተለለወት ክትጽበዮ ከም እትኽእል ዝገመታ ሰሊሆም ኣብ ኣፉን ዕርበቱን ዘከራ። ክጸንሖ እናተተስፈወ ድማ ክሳብ ንሶም ድሌቶም ዘርውዩ ብደገ ዓጺዎም ተበገሰ። መሰናኽል ዘይብሉ ፍቕሪ፣ ፍቕሪ ዘይኮነ መእተዊ እምበር መውጽኢ ዘይብሉ ማሕዩር እዩ ዝብል ኣምር እዩ ዘለዎ። ካብ ዝነበረሉ ከባቢ ባር ብርሃን ናብ ሰሊሆም ትሰርሓሉ ትካል ቀረባ ብምንባሩ ብማእከል ሹቕ ኣቢሉ ገስገሰ። ድሕሪ ዝተወሰነ ደቓይቕ ኣብ ዝደልዮ ቦታ ስራሕ ኣፍቃሪቱ ስለ ዝበጽሐ፣ እታ ማዕጾ ትካል ሬዲሜድ ቡቲክ ብኸፊል ተገፍቲና ምስ ረኣየ ተስፍኡ መልአ። ስጉምቲ ቀኒሱ ብዘገምታ ናብቲ ማዕጾ ቀረበ። ብምድንጓዩ ክስምዓ ዝኽእል ሕርቃን ገሚቱ መዘሓሓሊ ዝኸውን ምኽኒት ክፈጥር ነይርዎ። ከም ኣብ ካልእ ሄዋናት ዘለዎ ክቱር ንዕቀትን ትዕቢትን ኣብ ቅድሚ ሰሊሆም ምስ ቀረበ ግና ሓሞቱ ዝርግርግ እዩ ዝብሎ። ሰሊሆም ኣብ ስራሕ ተጸሚዳ ስለ ዝነበረት ነቲ ብደገ ኮይኑ ዘቃወምታ ዝነበረ ቤንሁር ግዲ ነበራን። ቤንሁር ሙሉእ ኣድህቦኣ ኣብ ስራሕ ምህላው ገሚቱ ከሰንብዳ ከም ሰራቒ ነታ ብኸፊል ተገፍቲና ዝነበረት ማዕጾ ቀስ ኣቢሉ ድምፂ ኸየስምዐ ብምድፋእ ሰላሕ እናበለ ከም ድሙ ብጫፍ ኣጻብዕቲ የእጋሩ እናረገጸ ተጸግዓ። ጽቡቕ ገይሩ ምስ ቀረባ ሰሊሆም ድምጻ ትሒታ፣ "ፍቕሪ ዕውር ኣሚነ ተሳቐኹ ወይ ኣነ ድቃስ እምበር ስኢነ" እናበለት ናይ ባህር ድምፃዊ ዑስማን ዓብደርሒም ደርፊ ከተዘይም ሰሚዑ ክሳብ ሓንቲ ማይ ቤት ናይታ ደርፊ እትዛዘም ምስኣ ደገመ። ኣብ ማእከላይ ቁመት ዝነበራ መሳሊ ደይባ ስለ ዝነበረት ቤንሁር ሓደ ኢዱ ሰዲዱ የማናይ ጎና ተንከያ። ሰሊሆም ዘይተጸበየቶ ኮይኑዋ ማማ ብምባል ሰንቢዳ ካብ ዝተንከፋ ነገር ከተምልጥ ፈንጠርጠር ብምባል ሓደ እግራ ካብቲ ረጊኣ ተሰቒላትሉ ዝነበረት መሳልል ኣብ ህዋ ብምንጥልጣል ሚዛና ስሒታ ንድሕሪት ምስ በለት ቤንሁር ከም ሓሳቡ ኮይኑሉ ከም ቦርቴለ ቆሊቡ ኣብ ሕቑፉ ኣተዋ። ሰሊሆም ብስምባደ ልባ ሰተት ኢላታ ህርመት ልባ ዘየዱ ኣፍ ልባ ሒዛ በስመ ኣብ ክትብል እንከላ ካብ መውደቕቲ ገላጊሉ ኣብ ሕቑፉ ዘንበራ ቤንሁር ስርዓት ኣስናኑ ክሳብ ዝርአ ተገይጹ ዓይኒ ዓይና እናጠመተ ሰሓቓ። ምድንጋዩ ኣቓልቦ ሂባ ክትኩሪ ይደሊ ነበረን። ኣብ ቅድሚ ስራሕ ኣይትጽናሕ ኮይኑዎ ልቢ ፍቃሪቱ ኣቑሪሩ ጅቡኡ ከምውቕ ምምራጹ ሓጢኣት ከም ዘይኮነ እዩ ዝኣምን። ሰሊሆም ዘይተጸበየቶ ኮይኑዋ ከምኡ ዓይነት ተግባር ኣመና ኣሰንበዳ። ኣፍቃሪኣ ምዃኑ ቁሩብ እኳ እንተተረጋግአት ኣብ ቦታ ስራሕ ምዃኑ ኣመና ተሰከፈት። ኣብቲ ብስነ ስርዓታን ምቕሉል ጠባያን ዝፈልጣ ከባቢ ኣብ ዓይኒ ኸየእትዋ ብምስጋእ ተቐላጢፋ ካብ ሕቑፊ ቤንሁር ተፈንቲታ ከባቢኣ ኣቋመተት። ኣቶ ረዳእ ዘይምጽንሖም ድማ ኣመስገነት። ነቲ ተግባር ብዓይኖም ክዕዘቡ እንተዝኽእሉ ክፍጠር ዝኽእል ብዙሕ እዩ ነይሩ። ብፊታ ዝነበራ ድኳናት ሳራንደአን ኣውሪደን ተዓጺነን። ምንቅስቓስ ናይ ህዝቢ እውን ብዙሕ ስለ ዘይነበረ ኸዓ ርግኣት ፈጠረላ። ኦፍ፣ እንታይ ዓይነት ሰብ ኢኻ ወደይ እስኻ? ክንደይ ግዜ እየ ክዛረበካ? ብጎነይ ዝሕዘኒ ከም ዘይፈቱ እናፈለጥካ? ኩርኣ ኣብ ኣዒንታ ይንበብ ነበረ። እንተኾነ ቤንሁር ኩርኣ ምኽኒት ገይሩ ከረሳስዓ እንተኾይኑ ከም ዘላቶ ቁሩብ ክጸንሓሉ ኣለዋ። ንደቂ ኣንስትዮ ልዕሊ ኣዘንጊዕካ ምስንባድ ቆጸራ ምድንጓይ ከም ዘሕርቐን ጽቡቕ ኣፍልጦ ኣለዎ። ማዕረ ክንድኡ ዝስንብድ እዩ። ቀሪቡ ክሓቕፋ ናብ ቅድሚያ ቀረበ። ግብረ መልሲ ሰሊሆም ግን ከም ዝተጸበየ ክኾነሉ ኣይከኣለን። ኖ፣ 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 ቤን፣ ደሓን ኣብኡ ከለኻ ጥራይ ንዕልል። ንዝርእየና እውን ጽቡቕ ኣይኮነን። የእዳዋ ከም መከላኸሊ ተጠቕመትሎም። ኣብ ትካል ከምኡ ዓይነት ምቅርራብ ጽቡቕ ከም ዘየጠምታ ክብራ ከይጎድል ክትጥንቀቕ ኣለዋ። እንታይ ኢኺ ጓለይ ንስኺ? ኣመና ናፊቐካ ከም ዘለኹ እባ ተረድእለይ። ብዘረባ ክቐሽሻ ፈተነ። ብጥዑም ቃላት ተታሊለን መኣዝነን ዝስሕታ ደቂ ኣንስትዮ መቑጸሪ የብለንን። ጥራይ የእዛነን ዘኮማስዖ ክላሲካላዊ ቋንቋ ይኹን ዘይግበር ክገብራ ድሕር ዝብላ ኣይኮናን። እዚ ድማ ኣብ ብዙሓት ኣዋልድ ብተግባር ፈቲንዎ እዩ። ኣብ ሰሊሆም ክሰርሕ ከም ዘይክእል ድማ ዝረስዐ እዩ ዝመስል። ደሓን ንሱስ ናፍቖት እንተዝህልወካ ግዜኻ ኣኽቢርካ ምመጻኻ። ልበይ ፈሊጥካ ግና ድሌትካ ትገብር ኣለኻ። ዘይጥዕመካ እንተኾይኑ ንምንታይ ቅንፍዘው ተብለኒ? ተደጒሉ ጸንሐ ሕርቃና ዓቕላ ፈታቲኑ ንግዳም ተተፍአ። ብተግባሩ ቅሒራ ከም ዝነበረት ቃላታ ምስክር ነበሩ። ብዕድመን ኣተሓሳስባን ክልተ ዘይራኸቡ ክንሶም፣ ዶብን ጾታን ዘይምልከቶ ፍቕሪ ግና ክጠምሮም ኣይተጸገሙን። ኣብ መንጎ ክልቲኦም ዳርጋ ዕጽፊ ክበሃል ዝከኣል ናይ ዕድመ ጋግ እዩ ዘሎ። ኦው፣ ሶሪ ሰሉ ሽኮር። እታ ክፈርሓ ዝጸንሐ ዘረባ ስለ ዝተላዕለት፣ ከምዛ ደንጉዩ ብምምጽኡ ዝተሸቑረረ ኮይኑ ቀረበ። ቁሩብ ስራሕ ጽያቕ ኢላትኒ እያ ጸኒሓ። እዛ ንእሽተይ ነገር ኣይተካብድያ። ሕጂ ጥራይ ንዕናይ ጥዕምቲ ምሳሕ ከምስሓኪ እየ። ኣካላ እናማዘወ ከቀባጥረላ ድላይ እኳ እንተነበሮ፣ ዝነበርዎ ትካል ግን ዘተባብዕ ኣይነበረን። እንታይ ማለት እዩ ተካብድያ ቢን? እንታይ ገዲፈ ከም ዝተጸበኹኻ ከማን ቁሩብ ኣየሕስበካን? ወላዲታ ንበይና መኣዲ ከም ዘይትቕረብ ትፈልጥ እያ። ኣዲኣ ገዲፋ ምስኡ ናይ ዕረፍቲ ግዜኣ ከተሕልፍ ሕራይ ምባላ ብዘይምርድኡ ጸርጸር ኣበላ። በቃ ትሰሊሆመይ፣ ይቕሬታ ምሽ እብለኪ ኣለኹ። ተግባሩ ጽቡቕ ገይሩ ከም ዘቖጥዓ ፈጢጦም ዝነበሩ የዒንታ ሓበሬታ የመሓላልፉ ነበሩ። ግደፈና በጃኻ። እምቧእ፣ ኩሉ ግዜ ኣብቲ ነይረ ከምዚ ኣጋጢምኒ እናበልካ ምኽኒት ጥራይ። ድሕሪ ሕጂ ዶ ከይጽበየካ? ሚሕር ቅጭ ኣምጺኡላ ገፍገፍ በለት። ምምጽኡ ጥራይ ግን ካብቲ ዝነበረቶ ጸቕጢ ኣናገፋ። ውሽጣ ብናፍቖት ክሕመስ ግዲ ጸኒሑ፣ ህዋሳታ ኣንጻር መልሓሳ ጸሚዶም ብሓጎስ ይሰራሰሩ ነበሩ። ሕጂ ኣብ ዝመረጽክዮ ንኺድ ሰሉ ሽኮር። ጌጋይ ተቐቢለዮ ኣለኹ። ድሕሪ ሕጂ ኣይትድገምን እያ። ኣሰር መልሳ ተኸቲሉ ኣንጻር ክምልስ ኣይደለየን። ኣብ መንጽራ ቀሪቡ ስለ ዝነበረ፣ ሽመል ኣጻብዕታ ስዒሙ ብኢዱ ዳህሰሰን። ሰሊሆም ድሕሪ እታ ቃል ቀታሊ ዘረባ ከተውጽእ ኣይደለየትን። ፈንጢሱ ክወጽእ ዝቃለሳ ዝነበረ ስምዒት ምስ ክምስታኣ ተፈርሽሐ። ኢዳ ከም ንግስቲ ግንብስ ኢሉ ብምስዓሙ እውን ደስ በላ። ኪድ ሓሳዊ፣ ሎሚ ትድገምን እያ ትብል፣ ጽባሕ ድማ ተመሳሳሊ ምኽኒት ዘለዋ ምድንጓይ ተስዕብ። እታ ሓንቲ ኢዳ ሒዝዋ ስለ ዝነበረ፣ በታ ነጻ ዝነበረት ካልእ ኢዳ ኣፍ ልቡ ጠፍ ኣበለቶ። ከም ፈትሊ ተጠናኒጉ ዝነበረ ገጻ ብፍሽኽታ ክደምቕ ግዜ ኣይበልዐን። መሪሓቶ ድሕሪ ምውጻእ ድማ፣ ጽቡቕ መግቢ ክረኽብሉ ዝኽእሉ ናብ ዝበልዎ ሬስቶራንት ኣምርሑ። ምልኣተይ። መርሃዊ ከናፍሩ ናብ ከንፈራ ድሕሪ ምልቃቕ፣ ከም መተካእታ ስማ ዝጥቀመላ ፍቕራዊት መጸውዒቱ ብስምዒት ኣውጽኣ። የዒንቱ ፈዚዞም፣ ከብዲ ጠማቲ ዝበልዑ መሲሎም ነበሩ። ሓሳቡ ክገልጽ ገዲፍዋ እምበር፣ ከምኡ ኢሉ ጠሊ ከናፍራ እናመጸወ፣ የዒንቱ ሕጊ ድቃስ ከኽብራ ብዘይፍታወን ክሳብ ዝዕመታ ክጸንሕ ኣይምጸልአን። ኣቤት ዓለመይ! ሰምሃር እውን ብስምዒት ተሰኒፋ ስለ ዝነበረት፣ ብድኹም ስምዒት ግብረ መልሲ ሃበት። ድሕሪ ኣዋርሕ ትረኽቦ ዝነበረት ፍቕራዊ ጥምጥም ኣብ ናይ ቋሕሰም ግዜ ናብ ዓለሙ ከንሳፍፋ ከኣለ። መቐረት ፍቕሪ፣ ህይወት ፍቕርን ኩሎም መርሃዊ እዮም ዝትርጎሙ። ብዘይ መርሃዊ ንኻልኢት ክትጸንሕ ትምነዮ ኣይኮነትን። ዓለም ፍቕራ ኣግፊሑ ብሓልዮት ኣብ ኩሉ ኩርናዓት ናይ ጉዕዞኣ ክትዕወት ተስፋ ቆሪጻ ድሕሪት ከይትብል ዝከላኸል ጽኑዕ ዕርዲ እዩ። ይሰምዓካ ኣለኹ ዓለመይ፣ እንታይ ደኣ ስቕ ኢልካ ትጥምተኒ? ስማ ድሕሪ ምጥቃስ ካብ ምጥማት ወጻኢ ዝኾነ ክብል ኣይከኣለን። ኣብ ውሽጡ ዘሎ ሓሳባት ኣንቢባ ሕቶ ውሽጡን ስምዒቱን ክትምልስ ግን ድላይ ነበሮ። ፍቕሪ ምንባብ ክልተ ብውህደት ዝሳለያ ልብታት እዩ ዝብል ብሂል ኣፍ ከፊቱ ዝሓስቦ ክገልጸሉ ተመነየ። እንተኾነ ዘረባ ከም ዝተሓረመ መልሓሱ ብዘይፈልጦ ሓያል ስምዒት ተቖለፈ።